ኣብ ፈለማ ቆላሕታኻ ዘይርጉእነት ዝንበቦ ህይወት ትዕዘብ። ነክፈርግ ዘየድልዮ ምንጩ ናይ ምፍላጥ ድሌት ድማ ትሕደር። ሰብኣውነት መዓልታዊ ንወዲ ሰብ ዝብድህ ባህሪ እዩ። ንሓደ ሰብ ብዘጋጥሞ ተንካፊ ፍጻሜ ናይ ግድን ሰብኣዊ መልሰ ግብሪ ክተርኢ ትፍትን። መጀመርያ ሽመይ ሙሉጌታ የማነ ዮሃንስ ይበሃል። ኣብ ኣስመራ ተወሊደ ዓብየ። ከም ኩሉ ሰብ ከዓኒ ተምሃራይ ኮይነ፣ ድሕሪ ኣብ ጎኒ ጎኒ ትምህርተይ ከዓኒ ኣብ ብሽክለታ ኣብ 2001 ጀሚረ ማለት እዩ። ጎኒ ጎኒ ከዓ ስራሕ ችክሊስታ እናሰራሕኩ ማለት እዩ። ኮርሶ ከዓ ኣብ ቤት ትምህርቲ ኤክስፖ ኤሌሜንታሪ እናተምሃርኩ ከለኹ ኣብ 97 ናይ ትምህርቲ ገይረ ማለት እዩ። ኣብቲ ናይ ቤት ትምህርቲ ጽቡቕ ብሃንደበት ዝተበገሰ ስምዒት ማለት እዩ። ጽቡቕ ይኸይድ ስለ ጀመርኩ፣ ብኡ ከዓኒ እንዳኣተኹ እንዳወጻኹ ኣብ 2001፣ 2000 ግን ብስሩዕ ማለት እዩ፣ ከም ተቐዳዳማይ ዳኮርሶ ኮይነ ጀሚረ ማለት እዩ። ኣብኡ ከዓ ንኣስታት 8 ዓመት ዝደኸም ጎየ። ጎኒ ጎኒ ከዓ እቲ ናይ ችክሊስታ ነይሩ ማለት እዩ። ካብ 2000፣ 2001፣ ኣብቲ 8 ዓመት ከዓ መጀመርያ ኣብቲ ሳልሳይ ዲቪዥን ዝነበርኩሉ ኣስታት 3 ዓመት ገለ ደሓን ነይሩ። ኣብቲ ቅድሚ ካልኣይ ዲቪዥን ዝሰገርኩሉ ዳርጋ ጽቡቕ ሪዛልት ገለ የምጽእ ነይረ። ደሓር እቲ ዕድመ ንካልኣይ ዲቪዥን ገለ ምስ ኣኸለ ከዓ ኣብ ካልኣይ ዲቪዥን ኣብ ዝሰገርኩሉ ኣስታት 7 ወርሒ ዝኾን ጽቡቕ ክስታይ ይገብር ነይረ። ኣብቲ ናይ ፈንቅል ገለ ውድድር ምስ ተሰርዐ እውን ናይ ፈንቅል ናይ ካልኣይ ተሸሊመ ማለት እዩ። ከምኡ እውን ሓደ ዓርከይ ሰሎሞን ሃብተ ዝበሃል ወይ ዓርከይን ዓርኪ መርሃውን እዩ ማለት እዩ። እሱ ቀዳማይ ክሽለም ከሎ ኣነ ከዓ ናይ ካልኣይ ተሸሊመ ማለት እዩ። ብኸምኡ ከዓ ኣጋጣሚ ድሕሪ 2 ዓመት ገለ ከዓ ምስ ወደቅኩስ ኣቋሪፀ ማለት እዩ ሳይክል። እቲ ስርሐይ እኳ ሽዑ ዋላ እቲ ናይ ሳይክል ዋላ ጠጠው የብል፣ እቲ ናይ ሳይክል ጠጠው ምስ ኣበልኩ ግን እቲ ወኒ ናይ ሳይክል ኣብ ችክሊስታ ምስ ክለብ ኣስፔኮ ሽዑ ጸዊዖምኒ ማለት እዩ። ጎኒ ጎኒ እንዳኸድኩ ከለኹ ከዓ ምስ ሳምሶም ከም ችክሊስታ እናሰራሕኩ ምምሕዳር ጎዳይፍ ከም ኣሰልጣኒ ይጽውዑኒ ማለት እዩ። ከም ኣሰልጣኒ ጸዊዖምኒ ከዓ ማለት ቁርብተይ ሽዑ ከሰልጥን ኣይክእልን እየ ዝብል ኣተሓሳስባ ገለ እዩ ነይሩ ማለት እዩ። ኣጋጣሚ በተን ምስ ሳምሶም ጀሚረየን ዝነበርኩ ግን ጽቡቕ ኣንፈት ሒዘ ኣብ ምምሕዳር ጎዳይፍ ከዓኒ ከም ኣሰልጣኒ ከበርክት ጀሚረ ማለት እዩ። ሽዑ ዋላ ኣብ ክለብ ጎዳይፍ ከም ጋንታ ቆይማ ነይራ ኣብ 2009 ማለት እዩ። ኣብ ውሽጢ 2 ሰሙን እውን ሻምፒዮን ንኸውስዳ ጽቡቕ ዕድል ረኺበ ማለት እዩ። እቲ ምስልጣን እኳ ዳርጋ ብድፍኢት ናይ ሳምሶም ሰሎሞን ክብለካ ይኽእል እየ ማለት እዩ። እቶም ምምሕዳር ጎዳይፍ ከምዚ ጸዊዖምኒ ምስ በልክዎ፣ ኣነ እኳ ኣይደለኹን ሓቂ ዘረባ፣ ግን ሳምሶም ሰሎሞን ከዓ ደሓን ንዓኻ ጽቡቕ ዕድል ክኾነካ ይኽእል እዩ። ደሓን ኣነ ከዓ ክሕግዘካ ስለ ዝኽእል ግድን ክተሰልጥን ኣለካ ገለ ስለ ዝበለኒ ብናቱ ድፍኢት ጀሚረ ማለት እዩ። እንዳበልኩ ከለኹ ከዓኒ ዳርጋ ኣብ ብናይ UCI መዐቀኒ ዘለዎ ናይ ኮቺንግ ማለት እዩ፣ ሌቭል 1ን ሌቭል 2ን ከዓ ወሲደ፣ ዳርጋ ምስታ ምምሕዳር ጎዳይፍ ከዓ ነዊሕ ምሳሉ ዳርጋ ን8 ዓመታት ዝኸውን ኣብዘን 12 ዓመታት ሻምፒዮን ወሲድና ማለት እዩ። ማለት እቲ ኣንፈትሲ ዳርጋ ንዓይ ዘይኮነስ ዳርጋ ንሳምሶምሲ ዳርጋ ተረዲእዎ ነይሩ ክኸውን ይኽእል እዩ ዝብል። ዳርጋ ኣብ ክለብ ጎዳይፍ ኮይንና ከዓ ብዙሓት መንእሰያት ከም በዓል መን ምኽብለካ ዳርጋ ከይተጠቐሱ ክሓልፉ ዝኽእሉ እየ ዝብለካ። ውሑዳት ክጠቕሰልካ ካብቶም ስሙያት ዘሎ ማለት እዩ። በዓል ቢንያም ግርማይ፣ ቶማስ ጎይትኦም፣ ዩኤል ኣስመሮም፣ በዓል ናሆም መልኣከ፣ ሮቤል ሚካኤል፣ ብዙሓት እዮም ምሻሎ ኣብዚ ሰዓት እዚ ዳቆርት ምስ ዘሎ ኩነታት ገለ ገለ ገሊኦም እዞም ጫፍ ጫፍ ክስታን ገብሮም በዓል ፊሊጶስ ክብረኣብ ምስ ብዙሓት እዮም ምሻሎ ከዓ ዳርጋ ዘይተጠቐሱ ክበዝሑ ሓይሽ። ጽቡቕ እያ። ምስ ሙሌ ሌላና ኣብ 2004፣ 2005 እዩ ነይሩ። ተምሃራይ ከለኹ እውን ናይ ቤት ትምህርቲ ውድድራት ትገብር ነይረ። ብኡ እውን ቀጺልና ናይ ማውንቴን ውድድር ገብር ከለኹ፣ ያ ሙሌ ካብቶም ዝነፍዑ ናትና መካኒክ ወይ ናትና ችክሊስታ እዩ። ስለዚ ካብኡ ዝጅምር ሌላና ማለት እዩ። እተን ናትና ብሽክለታ እንዳዓረየልና ወይ እንዳተባብዐና ከሎ። ምስ ሙሌ ቅድሚ 10 ዓመት ኣቢሉ ኸውን ሌላና፣ ሶ ኣብ መካኒክ እንዳሰርሐ ከሎ ማለት እዩ፣ ኣብ ናይ ሳይክል ችክሊስታ። ብድሕሪኡ ሽዑ ጠቢቑ ዝያዳ፣ ሌላና ከዓኒ ኣብ ኣስፔኮ፣ ጋንታ ኣስፔኮ ክኣቱ ምስ ኣተኹ ማለት እዩ። ድሕሪኡ ዝያዳ ንሙሌ ክፈልጦ ክኢለ ማለት እዩ። እዋ፣ መጀመርያ ነዚ ተገብረልና ዕድመ ከመስግን ደሊ፣ ብሽምኩም ብሽም ኩሉ ማለት እዩ። ብሓፈሻ ድማ ምስ ሙሌ፣ ምናልባት ኣነ ከም ተጻዋታይ ነይረ ኣብ 2000 ዓመተ ምህረት ደው ኣቢለ ስፖርት። ኣብ 2000 ዓመተ ምህረት ከዓ ብቐጥታ ኣሰልጣኒ ኮይነ ጀሚረ ማለት እዩ። ስለዚ ሙሌ ድማ ከም ደጋፊ፣ ከም ተገዳስነት ኣብታ ጋንታ ምሳና ጽቡቕ ከም ደጋፊ ኮይኑ ምስ ቀረበ ዳርጋ ኣብ 2003 ኣቢሉ ነዛ ጋንታ እዚኣ ናይ 18 ዓመት፣ 17 ዓመት ኣቢሉ ምሳና ክሰርሕ ክኢሉ ማለት እዩ። ብሓፈሻ ንሓደ ሰብ እውን ብዝቐረበካ ደይኮነስ እቲ ኩነታቱ መጀመርያ ክተጽንዕ ኣለካ። እንታይ ጠባዩ፣ ስርሑ ከ እንታይ ይመስል? መጀመርያ እዚ ኣገዳስነት ኣለዎ፣ ዲሲፕሊን ኩሉ ማለት እዩ። ሙሌ ድማ ልክዕ በቲ ዝተዓዘብናዮ ኣብቲ ሰዓትቲ ብፍላይ ብመንገደይ ማለት እዩ፣ ክኢላ እዩ ኣብ ኩሉ ነገራት ማለት። ዋላ ሕጂ ምስዚ ምዕባለ መጺኡ ዘሎ ከማን ገለገለ ቁሩብ ስልጠና ዕድል ተረኺቡ ዝያዳ ክድልዮ ይኽእል እዩ። ግን ብዘይ ብኡ እውን ተባላሓቲ፣ ጻዕረኛ፣ ህርኩት ሰራሕተኛ እዩ ማለት እዩ። ከምኡ ምዃኑ ምስ ኣጽናዕኩ ኣብ ባይታ ክትሪኦ ኣለካ። ኣብ ስራሕ ክሪኦ ከለኹ ድማ ናይ ብሓቂ ንፉዕ ሰርሕ፣ ኣሳልጡ ስሉጥ፣ ከምዚ ንዝኾነ ነገር ከዓ ኣኽቢዱ ኣይርእዮን እዩ። ኣቕሊሉ እዩ ዝሪኦ። ኣነ ከማን ብዙሕ ግዜ ይዛረቦ እዩ ማለት እዩ። ከምዚ ንዝኾነ ነገር ሲ ቀሊል ገይሩ እዩ ዝሪኦ። ከምዚ ኣይትኹን ገለ ይብሎ እዩ። ግን ከምቲ እሱ ዝብሎ ድማ ንዝኾነ ነገር ዋላ ከቢድ ከሎ ኣቕሊሉ ሪኡ ቀልጢፉ ነቲ ስራሕ ዝዓሞ እዩ ማለት እዩ። ስለዚ ናይ ብሓቂ በቲ ስራሕ እዚ ተመሲጠ ድማ ኣብቲ ጋንታ ብኩሉ ማለት እዩ፣ በቲ ስታፍ ናይቲ ጋንታ ኩሉ ነገር ተራእዩ ምስታ ጋንታ ክሰርሕ ክኢሉ ካብ 2005 ብዝያዳ ማለት እዩ ን15 ዓመት ብዘይ ምግናን ምስዛ ጋንታ እዚኣ ሰሪሑን ይሰርሕ ኣሎ ማለት እዩ። ብጀካ እዚ ድማ እቲ ናይ ጎኒ ጎኑ ናይ ምስልጣን ስራሕ ብፍላይ ኣብ ጎዳይፍ ጋንታ ኣብ ማውንቴን ኣትሒዙ ኣብ ሳልሳይ ዲቪዥን ከምኡ እንዳበለ ድሌት ስለ ዝነበሮ ጎኒ ጎኒ እቲ ናይ ችክሊስታ ማለት እዩ፣ ወይ ከዓ ናይ መካኒክ ኢና ከም በቲ ፕሮፌሽን ክንፅውዖ እንተኮይንና ጎኒ ጎኒ እንዳሰርሐ ከዓ ሓርኮትኮት ድብል እዩ። ኣብኡ ድማ ፅቡቅ ስራሕ ስለ ዝረኣናሉ ድማ ጎኒ ጎኑ ኮርስ ወሲዱ እዩ። ብኩሉ ኩሉ እቲ ስራሕ ድማ እንዳማልአ ንክልቲኡ ይኸይድ። በቲ በቲ መካኒክ እዩ፣ በቲ በቲ ድማ ኣሰልጣኒ ማለት እዩ። ኣብዛ ጋንታ እዚኣ ድማ እቲ ስታፍ ናይቲ ጋንታ ተኣሚኑሉ ሓደ መካኒክ እዩ። ከም ካልኣይ ድማ ከምቲ ናይ ጋንታ ከም ናተይ ተሓጋጋዚ ሰራሕተኛ ወይ ከም ተሓጋጋዚ ኣሰልጣኒ ኮይኑ ድማ ይሰርሕ ማለት እዩ። ብዝያዳ ብሕጂ ክልተ ሰለስተ ኮርሳት ይተርፎ ኸውን እዩ። ብዝያዳ እንድሕር ሰሪሕሉ ድማ ዋላ ብፍላይ ኣብቲ ናይ ምስልጣን ብዝያዳ ኣብቲ ዝለዓለ ደረጃ ክበጽሕ ዝኽእል ሰብ እዩ። ዓቕሚ ኣለዎ፣ ድሌት ኣለዎ፣ ተገዳስነት ኣለዎ፣ ይሓትት እዩ። ኣነ ኣብ ከምዚ ደረጃ ፈሊጠ ኢሉ ሱቕ ድብል ዘይኮነስ እንታይ ክኸውን ከም ዘለዎ ኣብ ዝለዓለ ደረጃ ክበጽሕ ተኾይነስ እንታይ ክኸውን ኣለኒ ኢሉ ከማን እንዳሓትት ሰብ ከም ምዃኑ መጠን ድማ ኣነ ድማ ከምቲ ምሳይ ዝቐርቦ ነጻ ኮይነ ኣብ ስራሕ እውን ብቓል ጥራሕ ዘይኮነስ ብኣካል እውን እቲ ስራሕ ናተይ ስለ ዝሪኦ ምሳይ ኮይኑ እንዳሰርሐ ነቲ ስራሕ ብግቡእ ኣጽኒዑ ስለ ዝኸይድ፣ ዋላ ነቲ ናይ ምስልጣን ስራሕ ከማን ክሰርሕ ዝኽእል ዓቕሚ ዘለዎ ሰብ እዩ ማለት እዩ። ብጀካ እቲ ናይ መካኒክ ስራሕ ማለት እዩ። ስለዚ ንሙሉ ዝበዝሕ ስራሕ እዚ ይፈልጦ። ብዝያዳ ኣነ ከም ሃገራዊ ኣሰልጣኒ ኮይነ ኣብ ዝኸደሉ እዋን ድማ ንጋንታና ከም ቀዳማይ ኣሰልጣኒ ኮይኑ ድማ ነታ ጋንታ እንዳሰልጠነ ይሰርሕ ማለት እዩ። ስለዚ ሙሌ ኩሉ እዩ ማለት እዩ። ስለዚ በቲ ሓደ መካኒክ እዩ፣ በቲ ሓደ ድማ ከም ኣሰልጣኒ ኮይኑ ናይ ምስራሕ ዓቕሚ ዘለዎ ሰብ ከም ምዃኑ መጠን፣ ናይ ብሓቂ ብክልተ ሞያ፣ ድርብ ሞያ ሰሪሑ ዝቕጽል ዓይነት ዓቕሚ ዘለዎ ሰብ እዩ ማለት እዩ። እወ፣ ሙሌ ከም ኩሉ ኣብ ስራሕ ዘሎ፣ ኣብ ኣሰልጣኒ፣ ኣብ ችክሊስታ፣ ኣብ ማሕበራዊ ህይወት፣ ከም ኩሉ ሰብ ብጣዕሚ ዓቢ ሰብ፣ ሕውስ ሰብ፣ መምህር ሰብ እዩ። ብፍላይ ንዓና ድማ ከም ኣሳልጣኒና፣ ከም ችክሊስታና፣ ከም ዓቢ ሓውና፣ ከም መምህርና እዩ። ስለዚ ሙሌ ከም ኩሉ ሰብ እውን ንፈልጦ እዩ፣ ኣብቲ ሳይክል ዘሎ ወይ ኣብቲ ናይ ሳይክል ዓውዲ ዝነጥፍ። ስለዚ ናይ ብሓቂ ሕጂ መግለጺ ደድልዮ ኣይኮነ ማለት እዩ። ኩሉ ኣብ ስርሑ ይኹን ኣብ ጠባዩ፣ ኣብ ህይወቱ መምህር ሰብ እዩ ኣብ ኩሉ ማለት እዩ። ስለዚ ኣነ ንሙሌ ክገልጾ ተኾይነስ፣ ኩሉ መንእሰይ ዘይኮነስ ካብ መንእሰይ ወጻኢ መምህር፣ ኣብ ስራሕኻ ኹን ኣብ ህይወትካ ንኹሉ ሙሉ ኣጠቓሊሉ ክትከይድ ድሕግዘካ ሓደ ዓቢ ሰብ እዩ ማለት እዩ። ስለዚ ሙሌ ናይ ብሓቂ ንፉዕ ሰብ ኣብ ስርሑን ኣብ ህይወቱን እዩ። ዝንተብዝሕ ሓሳባት ኣውሪዳ ኣደይባ ንእተልዕሎ ሕቶ ዝኸውን መልሲ ብቐሊሉ ተረካቢ ኮይኑ ኣይጸንሓን። ህይወት ንዝበየነትላ ጽሕፍቶ ኣሜን ኢልካ ምቕባሉ ዝብል ኣማራጺ ትወስድ። እቲ ነገር ግን ድንን ኢልካ ትሰግሮ ኩነት ምስ ዘይምዃኑ እናሻዕ እግሪ እግራ እናሰዓበ ልዋም ደቃስ ከሊእዋ ንጥዕናኣ ስግኣት ዝኾነ ተርእዮ ካብ ዘጋጥማ ኣትሒዛ ሰላማ ሃዲሙ እዩ። ንስለኣ ጥራይ ዘይኮነት ንስለቶም ህፃውንቲ ደቃ ስለ እትሓስብ ኣጓኒፋ ዘሎ ጸገም ኩሉ ምንቅስቓስ ሓሊኹ መንገዲ ህይወታ ዝዓጸወ ኮይኑ ይስምዓ። ናይ ትማሊ ዝነበረ ዝሓሸ ህይወታ እናዘከረት ኣብ ሎሚ ግን ከቢድ ናይ ህይወት ዋጋ እናኸፈለት እያ ትነብር ዘላ። ባህጋን ባህግቶም ዓቕሚ ኣዳም ዘይበጽሑ ደቃን ንምምላእሲ ይትረፍ ጥዕና ሃዲምዋ ነዛ ንህይወታ እውን ክትከውን ተጸጊማ ትርከብ። በዓል ቤታ እውን እንተኾነ ምስ ህፃናት ደቁን ምስ ዘይንቡር ሕማም በዓልቲ ቤቱን ተፋጢጡ ካብ ዘሕልፉ ኣዋርሒ ተቖጺሩሎም። ናይ በዓልቲ ቤቱ ጸገም ከይኣኽሎ ኣደኣዊ ምክንኻን ዝጽበዮም ደቁ ልዕሊ ክብደት ኮይኖሞ ይርከቡ። ኣብዚ ግዜ እዚ፣ በዓልቲ ቤተይ፣ ማለት፣ ናይ ነርቭ ጸገም ገይራ ኣላ። ኣነ ኸዓ ማለት፣ ንዓ ዳርጋ ኣብ ምእላይ፣ ኣብ ስራሕ፣ ኣብ ገለ፣ ንብዙሕ፣ ንሓማተይ ማለት እዩ ብጣዕሚ ልዕሊ ዝኾነ፣ ተሸገርኩዋ ማለት እዩ። ብናታ ሕማም፣ እሳ እያ ማለት ትሕግዘኒ። እቲ ሕማም ከዓ ካብ ዝጅምር፣ ዳርጋ ሕጂ ሻድሻይ ወርሓ ከይዳ ኣሎ ማለት እዩ። ሕጂ እቲ ሕማም ከዓኒ ማለት ኣብዚ ሕክምና ፈቲና ኣብዚ ዓድና ኣጋጣሚ፣ ደገ ወፂኣ ክትሕከም፣ ስለ ዘለዋ ሜዲካል ቦርድ ስለ ዝበሎ እሱ ኸ ልዕሊ ዓቕሚ ስለ ዝኾነ ቁርጥ ከቢድኒ ስለ ዘሎ እዩ እምበር፣ ደሓን እዩ። ያው ኣጀማምሮ እኮ ንሓንቲ እዚ ክብሎስ ኣይክእልን፣ ሃንደበት እዩ መፂኡ። ከምዚ ክብለካ ጸኒሐ ብየማናይ ኢደይ ብድሕሪት እዩ ከምዚ ቃንዛ ጀሚሩለይ። ሕጂ ቁሪ ኢለኒ ሓሲበ። ቁሪ ይኸውን እዩ ብምባል ከዓ ከምዚ ሸቕሸቕ የብለኒ ኣሎ ኢለ እያ። እዚኣ ኣብዚ ጎረቤት ኣላ ምሳና። እንጂ ድሓን እስኪ ኢላ ከም በዚ ናይ መተው ናይ ኣዴታት ጽሉ ጽሉ ኣይብላህኒ ሙቐት ተገበረልኪ ኢላ። በቃ ድሓር ሽዑ ድሓን ኮይነ ንጽባሒቱ ደቂሰ ምስ ተሰኹ ግን እዛ የማነይቲ ኢደይ ክሳይ ክገብርስ ኣይከኣልኩን፣ ክንቀሳቐሳ ዋላ ክጸምቆላ ገለ ሓንቲ ክሕዘላስ ኣይከኣልኩን። ድሓር ንጽባሒቱ ደቂሰ ምስ ተሰኹ ኣብኣ ከላ እዛ እግረይ ምስኣ የማነይቲ ማለት እዩ። ድሓር ኣብዚ ክንቀሳቐስ ስለ ዘይክእል ኣብዚ ምዛ ፋርማሲ ርሻን ኣብዚ ጎዳይፍ ደው ኢለ ብቴሌፎን ከምዚ ከምዚ ኮይነ ኢለ እያ። ምናልባሽ ናይ ቁሪ ከይኮን ኢላ ድድረስ ሂባትኒ ማለት እዩ። በቃ ሽዑ ግዜ ከለኹ ለኸዮ ንጽባሒቱ ከዓ ኣብኡ ከለዋ እዚኣን ጸጋማይ ክልቲኡ ማለት እዩ ማሕበራይ ጠጠው ኢሉ ማለት እዩ። ሕጂ ኢደይ እግረይ ይንቀሳቐስን ማለት እዩ። ማለት ብዓብዩ ኣብ ሓዳር ምሻለካ ከቢድ ህይወት እዩ ዘሎ ማለት እዩ። እዛ ሰብ እዚኣ ተሲኣ ክትሰርሕ ትኽእል እያ። ኮፍ ኢላ ወይ ተሲኣ ባዕላ እውን ክትሸይን ኣይትኽእልን እያ ማለት እዩ። ብዓብዩ ከዓኒ ቆልዑ እሞ ከዓ ትሕቲ ዕድመ ቆልዑ ሒዝካ ብጣዕሚ ምሻሉ ከቢድ ፈተና እየ ድብል ኣነ ምሻለካ ይፍተን እየ ደለኹ እየ ድብል። እንደ ኣምላኽ ካብ ባዕሉ ምሕረት የውርደልና። ኣብ ደቀይ እኮ ብጣዕሚ ምሻሉ፣ ብፍላይ ኣነ ደይ ንኣምላኽ ሲ ዋላ ብኸቢድ ናይ ሳባ ሕማም ክፍትነካ ከሎ እታ ሸሞንተ ወርሒ ዝገበረት ጓለይ፣ ኣሚን ብጣዕሚ፣ ካብ ኣዲኣ ዝኾነ ነገር ዘይትጽበብ ብምዃና እዩ። ዋላ ከም ኣደ እውን ዝኾነ ነገር ኣምላኽስ ብኹሉ ይፍትነካን እዩ። ናይ ብሓቂ እታ ቆልዓስ ዓባያ እያ። ምስ ዓባያ እምበር ምስ ኣዲኣ እውን ሓንቲ ርክብ የብላን። እሳ እውን ነዲኣ ጥራይ ትደሊ ነይራ ተትኸውን እቲ ዝኸበደ ምኾነ እዩ ዝብል ካብዚ ዘለዎስ ዝኸፍአ። እታ ቆልዓ ግን ናይ ብሓቂ እንተ ኣምላኽሲ በታ ሽማ ድዩ ዋላ በቲ ጥዑም ጠባያ እዩ ሓጊዝኒ እየ ድብል። ማለት ውላድሲ ሸሞንተ ወርሒ ዝገበረ ወይ ኣብ ኣርባዕተ ወርሒ፣ ናይ ኣርባዕተ ወርሒ ቆልዓሲ ካብ ኣዲኡ ተፈሊስ እንታይ ይኸውን ሲ እቲ ዝኸበደ እዩ ጨና ናይ ኣዲኡ ማለት እዩ። እታ ቆልዓ ግን ስጋብ ሕጂ ኣምላኽ መስገን፣ ጸባ ጡብ እያ ትጠብብ። ምስ ኣዲኣ እውን ሓንቲ ዳርጋ ከም ኣደን ጓልን ኣይፋለጣን ማለት እዩ። ኣብ ሓማት እያ ዘላ እታ ቆልዓ። ንኣምላኽ ኣብዚኣ ስለ ዝሓገዘኒ ናይ ብሓቂ ተመስገን ክብሎ ይደሊ ማለት እዩ። እተን ካልኦት ከዓኒ፣ ደሓን እየን። ኣነ ክቋጻጸረን ስለ ዝኽእል፣ ብጣዕሚ ደሓን ኣየሸገራን ኣምላኽ ይመስገን። ግን ብጣዕሚ እቲ ናይ ኣደ ክጎድል ከሎ ብጣዕሚ ከቢድ እዩ። ነንዶ ንዕንሰን ቆልዑ ኮይነን ከም በዓልቲ ቤተን መጠንሲ እንታይ እሞ ከምዚ እቲ ዝነበረኒ ብጥዒታ ከሎ ፍቕሪ ናይቲ ገዛን እቲ ህይወትን ሲ ብጣዕሚ ከቢድ እዩ ማለት እዩ። ኣነስ ኣብ ቅድሚያ ኮይኑ እምበር ኣይከኣልን እዩ ማለት እሳ ካብ እሳ ትሓምም ኣነ ክሓምም ምሓሸኒ ነይሩ። ኩሉ ነገር ሲ ምገበረቶ ማለት እዩ። ከም ሰብኣይ ግን ኣነ እታ ናይ ሰብኣይ ደገ ወፂአ ከምፅእ ድኽእል እምበር እቲ ብገዛ ክገብሮ ዝኽእል ክገብሮ ኣይክእልን ማለት እዩ። ብጣዕሚ ከቢድ እዩ። እታ ናይታ ቆልዓ እኳ ዘለካ ዘለኹ ዳርጋ ሕጂ ጓል 3 ወርሒ ምስ ኮነት እንዲ ሕጂ እሳ እዚኣ ናብ ሓምሻይ ወርሒ ዝያዳ እያ ሕጂ ትኸይድ ዘላ ማለት እዩ። ንሳ ኸ እታ ቆልዓ ዳርጋ ኣብ 3 ወርሒ እዩ። እዚ ናይ 5 ወርሒ ናይ 3 ወርሒ ክኸውን ከሎ ብጣዕሚ ከቢድ ማስ ጸባ ጡብ ንስኻ ንዓ ከሊእኻ ብተወሳኺ ብኻሊእ ዓይነት ጸባ ጌርካ ነታ ቆልዓ ጠጠው ክተብላ ከለኻ እታ ቆልዓ ኸ ንዑ ተቐቢላ፣ ብኡ ክትከይድ ሱቅ ክትብል ከላ ብጣዕሚ ያኒ እንደ ዋላ ከምዚ ሕልሚ ኮይኑ እዩ ዝስማዓኒ ማለት እዩ። ናይ 3 ወርሒ ቆልዓስ ጸባ ጡብ ኣደ ክትኮልፎ ትኽእል ኢኻ። 4 ወርሒ 5 ወርሒ ኣልሚኖ ትኸውን ከማን። ብዝኾነ ግን እንታይ እቲ ፈተና ከቢድ እዩ። እቲ ናይታ ቆልዓ ግን እንተ ሓይሊ ኣምላኽ እየ ድብል፣ ዋላ ሓንቲ ድብሎ ነገር ሲ የብለይን። እንተ ብጣዕሚ ምሻሎ ከምዚ እቲ ሽግር፣ ወሪዱ እዩ። ካልኣይ ከዓ ምሻሎ ንሰብ ዝኾነ ክትብሎ ከለኻ፣ ካብ ንሰብ ኣነ ሃበኒ ወይ ከምዚ ሓግዘኒ ክትብሎ ብጣዕሚ ከቢድ እዩ ብሰዓት እዚ ብፍላይ። ኣነ ክሕግዝ እየ ዝፈቱ እምበር ሓግዙኒ ክብል ከማን ብጣዕሚ ከቢድ እዩ። ኣነ ብባህሪየስ ኣይፈትዎን እየ ማለት እዩ። ኣይጸናሕን። ሕጂ ግን ኣብዚ ሰዓት እዚ ግን ልዕሊ ዓቕሚ ስለ ዝኾነ ነፍሲ ወከፍ ሰብ ምሻሎ ብዓቕሙ እንድሕር ደኣ ሓጊዝኒስ ካብ ኩሉ ሽግራት ኣነ ክወፅእ፣ ብጣዕሚ ህውኽ ዘለኹ ማለት እዩ። ማለት ንሰብ ምሽጋርካ እቲ ዝኸበደ እዩ ማለት ሰብ ብዓቕሙ ክሕግዘካ ከሎ ኣምላኽ ከዓ ንዕኦም ጻማ ኩኖም ማለት እዩ። ናብ ሕክምና ኸይዳ ኩሉ መርመራታት ገይራ እያ። እቲ ሕማም ክንጽር ስለ ዘይከኣለ ናብ ዝለዓለ ሕክምና ክትከይድ እዩ ተነጊርዋ ዘሎ። ናብ ደገ ንኽትከይድ ግን ብዓቕሚ በዓል ቤታ፣ ስድራኣ ኾነ ፈተውታን መሳርሕቱን እቲ ወጻኢታት ክሽፈን ስለ ዘይከኣለ ንኹሉ ሕልና ዘለዎ ሰብ ሓገዝ ትሓትት ኣላ። ወዲ ሰብ ኣብዛ እንነብረላ ዓለም ህይወቱ ንምምራሕ ኣብ ዝገብሮ ውረድ ደይብ ካብ ግምቱን መደቡን ወጻኢ ዝተፈላለዩ ሓደጋታት ክጋጥሞ ይኽእል እዩ። እቲ ዘጋጥም ሓደጋ ኣብ ልዕሊ ግዳይ በሰላን ዘይሃስስ ሕማቕ ትዝክሮን ብቐንዱ ድማ ናይ ሞራል ምውዳቕ ክገድፍ ይኽእል እዩ። እዚ ከምዚ ዓይነት ኣጋጣሚታት ክፍወስን ክስገርን እንተ ደኣ ኮይኑ ምትሕብባር ዝተፈላለዩ ሰባት ኣገዳሲ ይኸውን። ኩሉ ሰብ ኩሉ ክገብር ዓቕሚ የብሉን። ኩሉ ሰብ ግን ገለ ነገር ክገብር ይኽእል እዩ። ንሓደ ነገር ንበይንኻ ክትዓሞ ኣዝዩ ከቢድ ክኸውን ይኽእል እዩ። ኢደ ኢድካ እንተተባሂሉ ግን ውጽኢቱ ዓወት ይኸውን። እዛ ስድራ ቤት ንውልቃ ትገብሮ ነገር ውሑድ እዩ። ህዝቢ እንተተሓዊስዎ ግን ቀሊል እዩ እሞ ሓገዝኩም ኣይፈለዮም። እዎ፣ እዚ ሕጂ ወሪድዎ ዘሎ ንሙሌ ኣብ በዓልቲ ቤቱ ሓቂ ሓሽ ብጣዕሚ ቀሊል ብጣዕሚ ከቢድ እዩ። ምስኪናይ ንሱ ኮይኑ ክኢልዎ እዩ። ስለዚ ብዓብዩ ኣምላኽ ኢዱ የንብረላ። እንደገና ከዓ ኣብ ኩልና ዘለና ኮይኑ ዝተፈላለየ ዓዲ፣ ተሓጋጊዝና ነዚ ዘለዎ ሽግር፣ ካብ ሽግር ንኽነውፅኦ ንኹሉ ሰብ፣ ብትሕትና ይዕድም ማለት እዩ። ማለት ዝያዳ፣ ኩሎም እኳ ኢሎም እዮም፣ ግን ኣነ ዝያዳ ክብሎ ደሊ እንታይ እዩ፣ ንኹሉ ንሓደ ሰብ፣ ነገራት ከቢድ ክኸውን ይኽእል እዩ፣ ግን ናብ ብዙሓት፣ ክሽረፍ ከሎ ግን ቀሊል እዩ። ስለዚ እቲ ንገብሮ ነገር ከዓኒ፣ ተመሊሱ ንዓና እዩ፣ ንሓደ ንሓደን ኣይኮነን፣ ኣዊድ ዝጸንሓና። ስለዚ ዝያዳ ነዚ ሓሲብና ዝያዳ፣ ኣበርክቶ ክንገብር ይላቦ ማለት እዩ። ሕራይ ክቡራት ኤርትራውያን ኣብ ውሽጢ ናብ ደገ ንርከብ፣ ከምቲ ልሙድ ኩሉ ግዜ ንዝተጸገመ ሰብ ንሕግዞ። ሕጂ እውን ሳባ ተስፋይ ትበሃል ሓሚማትና ከቢድ ጸገም ኣጋጢምዋ ስለ ዘሎ ኣብ ደገ ዘለኹም ኤርትራውያን ኣብ ውሽጢ ዘለኹም ኤርትራውያን ክትሕግዝዋ ብትሕትና ሓትት። ይቐኒለ። ብመጀመርያ፣ ኣብ ውሽጢ ሃገርን ኣብ ደገን እትርከቡ ኩልኻትኩም ኤርትራውያን፣ ኣብዚ ዘለኹሞ ሰላምን ጥዕናን ይምንየልኩም። ብምቕጻል ከዓ ኣብዚ ፕሮግራም ትከታተልዎ ዘለኹም ከዓ ናይ ሳባ ተስፋይ ኣጋጢምዋ ዘሎ ኩነታት ተገንዚብኩምዎ ኣለኹም። ኣዝዩ ከቢድ ዝኾነ ሕማም እዩ ኣጋጢምዋ ዘሎ። ንበዓል ቤታ ሙሉጌታ የማነ ዝሓልፎ ዘሎ ህይወት ንዓ ንምእላይ ዝሓልፎ ዘሎ ከቢድ ጾር ከም ዝኾነ ተገንዚብና ንሕና፣ ዓቕምና ብዘፍቅዶ ከምቲ ወትሩ፣ እንወፍዮ ወይ ከዓ እንገብሮ ሓገዛት ብሞራላዊ ክኸውን ይኽእል፣ ብንዋት ክኸውን ይኽእል፣ ብገንዘብ ክኸውን ይኽእል፣ ዋላ እውን ብጸሎት ኣብዚ ዘለናዮ፣ እጃምና ክንገብር በዛ ኣጋጣሚ ይምሕፀን። ናይ ደገ እውን ኣብ ደገ ኸይዳ እውን ሕክምና ክትገብር ስለ ዝኾነት፣ ምስ ጸገም ኣጋጢሞም ስለ ዘሎ፣ ናይ ቁጠባዊ ጸገም ገጢሞም ኣሎ እሞ፣ ነፍሲ ወከፍ ኤርትራዊ ነዚ ፕሮግራም እዚ ዝተኸታተለ፣ ከምቲ ወትሩ ኤርትራዊ ለጋስ እዩ፣ ነናሓድሕዱ ዝፋቐር፣ ነናሓድሕዱ ዝልግስ ምዃኑ እምነት ስለ ዘለና፣ ኣእጃሙ፣ ኣዓቕሙ ከበርክት፣ ኣብቲ ሙሉእ ጥዕና ረኺባ ኸኣ እንሕጎሰሉን ሰናይ እንረኽበሉን ኣጋጣሚ የራኽበና እናበልኩ ብትሕትና ይምሕጸነኩም። ክቡራት ኤርትራውያን ኣብ ውሽጥን ኣብ ደገን ዘለኹም ኣሕዋት፣ ናይ ሳባ ተስፋይ ኣጋጢሙና ዘሎ ከቢድ ሕማም ካብ ዓቕምና ንላዕሊ ስለ ዝኾነ፣ እጃምና ከነበርክት ኩላህና በብዘለና ኣበርክቶ፣ ብፍላይ ብፍላይ ኣደ ቆልዑት ኮይና ስድራ ስለ ትኣሊ፣ ኣደ ኸኣ፣ ኣደ ኩሉ ግዜ ብርሃን ገዛ እንድያ። እዚ ኣጋጢሙ ዘሎ ሓውያ ኣብ ንቡር ክትስፈ ተኾይና፣ እቲ ልሙድ ኣበርክቶና ባህልናን ክንገብር እዚ ኣጋጣሚ እዚ ይማሕጸን። እወ፣ ናይ ብሓቂ፣ ናይ ሙሌ በዓልቲ ቤቱ ሳባ ማለት እዩ፣ ናይ ነርቭ ጸገም ቁሩብ ኣጋጢምዋ ኣሎ። እዚ ኸኣ ናይ ሙሌ ናይ ብሓቂ ን4 ወርሒ ን5 ወርሒ ዝኣክል ኩሉ ባዕሉ እዩ ዝገብሮ። ሰበይቱ ኣሊ፣ ስድርኡ ኣሊ፣ ከምኡ እውን ስርሑ ኣሊ። ስለዚ ስድራና እዮም ንኩሉ ማለት እዩ፣ ኩላትና ስድራ ኢና። ተሓጋጊዝና ነዚ ወሪድዋ ዘሎ ጸገም ኣብ ደገ ኸይዳ ትሕከመሉ መንገዲ ተፈጢሩ ኣሎ። ስለዚ እቲ ዓቕሚ እውን ካብ መጠን ንላዕሊ ስለ ዝኾነ ኩላትና ተሓጋጊዝና ሳባ ጥዑይ ደረጃ ትበጽሓሉ፣ ኩላትና ዋላ ዓቕምና ተሓጊዝና ናይ ኩላትና ሓደ ኣበርክቶ ስለ ዝኸውን፣ ዋላ ተኽኢልና ብጸሎት እውን ንኩላትና ኣይንፈለዮም። ሓገዝናስ ንኩላትናስ ኣይፈለዮ ንሙሌ ይብል። እወ፣ እዚ ኣጋጢምዋ ዘሎ ማለት እዩ ንሳባ ሕማቕ ናይ ነርቭ ማለት እዩ። ኣነ ንኻልኣይ ግዜ ዝሰምዖ ዘለኹ፣ ዋላ ዓርከይ ኣጋጢምዎ ነይሩ ማለት እዩ። ሕማቕ እዩ። ንሓደ ሰብ ጥዑይ ትርኢ ነርካ፣ ከምዚ ከጋጥሞ ከሎ ዘሕዝን እዩ ማለት እዩ። ሕጂ ዓቕሚ ኩሉ ሰብ ማለት እዩ፣ ዋላ ቀቅርሺ እንድሕር ተዋፂኡ ተዋህላላይ እዩ ገንዘብ ማለት እዩ። ዓቕምና ኢልና ተሓጊዝናዮ ሲ ናብ ጥዕና ዘይትምለሰሉ ነገር የለን ማለት እዩ። ሕጂ ኩሉ ሰብ ዓቕሙ ዋላ ቅርሺ ትኾን ተሓጊዙ ሲ ፈጣሪ ዝፈትዎ ስራሕ እዩ ማለት እዩ። እወ፣ ናይ ብሓቂ እዚ ትሓቶ ዘለኻ ሕቶ፣ ናይ ብሓቂ ኣብዚ ዝሓለፈ 5 ኣዋርሕ ከቢድ ጸገም ኣጋጢምዎ እዩ። ኩላና ከም ንገብሮ መናብርትና እዩ። መጻምድቱ ሳባ ኣላ ማለት እዩ። ቆልዑ ተወሊዱ ኣብ ናብራ ዘሎ ሰብ እዩ ማለት እዩ። ህይወቱ ዝመርሕ ምስ ደቁ፣ ምስ በዓልቲ ቤቱ፣ ልክዕ ከምቲ ኩሉ ሰብ ኣብ ዓለም ዘሎ ናብርኡ ዝመርሕ ሰብ እዩ ማለት እዩ። ስለዚ ከምዚ ዓይነት ጉዕዞ ኣብ ጽቡቕ ናብራ፣ ኣብ ሕጉስ ህይወት እንዳኸደ ከሎ ድማ ናይ በዓልቲ ቤቱ ሳባ ማለት እዩ፣ ናይ ኣምላኽ ፍቓድ ኮይኑ እቲ ኣጋጢሙ ዘሎ ሕማም ከቢድ ክኸውን ክኢሉ ማለት እዩ። ምክንያቱ ክሳብ ናይ ደገ ሕክምና ከም ዘድልያ እውን ተኣዚላ ናይ ደገ ሕክምና ትሪትመንት ክትገብረሉ ተኣዚዙ ኣሎ ማለት እዩ። ስለዚ እዚ ድማ ኩላና ከም ንፈልጦ ቀሊል ነገር ኣይኮነን። ቤተሰብ የድልየካ፣ ካብ ኪንዮ ቤተሰብካ ሓሊፉ ድማ ብመንግስቲ ደረጃ ይኹን ዋላ ብውልቀ ሰባት፣ ፈተውቲ፣ ቀረብቲ፣ ቤተሰብ ብኩሉ ተደጋጊፍካ ዝኸይድ ዓይነት ሕክምና እዩ ማለት እዩ። ስለዚ ኣብዚ ሰዓት እዚ ድማ ሙሌ ድማ ካብ ኣፉ፣ ካብ ኢድ ናብ ኣፍ ዓይነት ህይወት እዩ ዝሕልፍ። ኣብዚ ኣጋጢሞ ዘሎ ህይወት ድማ ልክዕ በዓልቲ ቤቱ ሓሚማ፣ ኣብቲ ስርሑ ድማ ኣነ ክጋጥሞ ከሎ ማለት ከምዚ ዓይነት ህይወት ኣነ ኣብ ናተይ ተዘጋጥመኒ ብዘይ ቅልዓለም እየ ዝብለካ ኣይምኸኣልክዎን። ልክዕ ኣብቲ ሞያ፣ ኣብቲ ስራሕ ብኩራት ከይረኣየ ጎኒ ጎኒ እቲ ናይ ገዝኡ ህይወት ኣብ ቦትኡ እንዳሃለወ ስርሑ ከየብኮረ ብግቡእ ነቲ ስራሕ ዘማልኦ ዓይነት ሰብ እዩ ማለት እዩ። ስለዚ ናይ ብሓቂ ነዚ ክኢሉ ከምዚ ዓይነት ህይወት ክመርሕ ብምኽኣሉ ኣነ ብፍሉይ ከድንቆ ይኽእል። ብፍላይ ድማ ነዚ ዓይነት ኣጋጢሙ ዘሎ ሕማም ድማ ንሕና ምናልባት ዓቕምና ድሩት ክኸውን ይኽእል እዩ። ፕሮፌሽናል ተቐዳደምቲ ካብ ሙሌ ተበጊሶም ብጎዳይፍ ኣትሒዞም ኣስቤኮ በጺሖም፣ ኪኖ ሃገር ዝበጽሑ ካልኦት እውን ዋላ ኣስቤኮ ዘይኮኑ ካልኦት ተቐዳደምቲ ነዚ ኣጋጢሙ ዘሎ ናይ በዓልቲ ቤቱ ናይ ሳባ ክሕግዙ ድሌት ዘለዎም ብዙሓት ኣለዉ ማለት እዩ። እዚ ግን እኹል ስለ ዘይኮነ ንሕና በብመገድና ካባና ኣትሒዙ ኩሉ ኣፍቃሪ ስፖርት ጥራሕ ዘይኮነ፣ ስፖርታውያን ጥራሕ ዘይኮኑ፣ ሙሉእ ህዝቢ ኤርትራ ነዚ ኣጋጢሙ ዘሎ ጸገም ተረዲኡ ድማ ኢደ ኢድካ ኢሉ ሓገዝ ኣብ ህይወታ ብምሉእ ጥዕና ተማሊኣ ንቡር ህይወት ተማሊኡ ምስ ደቃ ምስ በዓልቲ ቤታ ተሓቒፋ ቀጻልነት ዘለዎ ህይወት ንክትነብረሉ ንምምጻእ ናይ ኩሉ ሓላፍነት ስለ ዝኾነ ኩላህና ኢደ ኢድካ ኢልና ተሓጋጊዝና ነዚ ጉዳይ እዚ ንተሓባበሮ ኢለ ኣብ መወዳእታ ኣነ እቲ ናተይ ሓሳባት ከቕርብ እደሊ ማለት እዩ። ሰላም ሰላም ክቡር ህዝቢ ኤርትራ፣ ኣብ ውሽጥን ኣብ ደገን ትቕመጡ፣ ናይ ሓፍትና ሳባ ተስፋይ ኣጋጢሙ ዘሎ ሃንደበታዊ መልመስቲ ወይ ስንክልና ከምዚ ክትከታተልዎ ዝጸናሕኩም እዩ። ኣብ ትሕቲ ኣምላኽ ከኣ ነፍሲ ወከፍ ሰብ ዓዓቕሙ ክገብር በዚ ኣጋጣሚ እዚ ንምሕጸን። ነቶም ክትሕግዙ ትደልዩ ናይ ክቡር በዓል ቤታ ቁጽሪ ቴሌፎን ማለት ናይ ሙሉጌታ የማነ ማለት እዩ፣ 07 24 71 37 እዩ። ናይ በዓልቲ ቤቱ ናይ ሳባ ተስፋይ ድማ 50 92 22 ብምድዋል ቀጥታ ምስኦም ክትራኸቡ ትኽእሉ፣ ወይ እቲ ክትሕግዝዎ ትደልዩ ሓገዝ ምስኦም ብቐጥታ እንዳተራኸብኩም ይኸውን ማለት እዩ። የቐንየለይ።